ጽዋ ክልተ ሰነታት ኢትዮጵያ ሓድሽ ቀዳማይ ሚኒስተር ሸይማ ሰላም ካብትብል ሎሚ 4 ሰነ ሓሊፉሎ እዘን ንሓድሕደን ኣዝየን ስራሕ ሓቃ ዘመና ዝመስላ ክልተ ሰነታት ፖለቲካዊ ድራማ መሪሕነታት ኢትዮ ኤርትራ ዝተራእየለን ዓለም ብሕሰምን ድሕረትን ቀርኒ ኣፍሪቃ ዝተዛረበትለን መራሕተን ሜዳልያታት ሰላም ዝሰለሞም ኣህጉራዊ ማሕበረሰብ ፎቅ ተባሂሎም ዝተነጽጉለን ተስፋ ህዝብታት ጸልመተለን ብስም ሰላም ደም ህዝብታት ከምዛራ ዝፈሰሰለን ሰላም መርገም ዲኾይኑ ዝብል ምገራም ዘትረፋ ሰነታት ኮይነን ሓሊፈን ኣለዋ ንሎሚ ኣብ መሳጉሮ ዘን ክልተ ሰነታት ንዘጋጠመ ምልውዋጣት ብጨረፍታ ተንኪፍና ጉዳይ ሰላም ኣበይ ገጹ ዝብል ሕቶ ኣልዒልና ክንድስሲና ምሳና ጽንሑ ሬድዮ ኤረና ሓሙሽተ ሰነ 2018 ዓመተ ምህረት ሓድሽ ቀዳማይ ሚኒስተር ኢትዮጵያ ንፓርላማ ሃገሩ ኣብ ዝገበሮ ፈላም መደረን ንጉዳይ ውሳነ ኮሚሽን ዶብ ብዘይቅድመ ኩነት ተቐቢሉ ምስ ጎረቤት ሃገር ኤርትራ ዕርቂ ጸውዐ 15 መዓልታት ድሒሩ ኣብ 20 ሰነ 2018 ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ኣብ መዓልቲ ሰማዕታት ኤርትራ ኣብ መቓብር ሓርበኛታት ተኣኪቡ ዝነበረ ህዝቢ ንዕድመ መራሒ መንግስቲ ኢትዮጵያ ተቐቢሉ ፍሉይ ልኡኽ ናብ ኢትዮጵያ ከም ዘበግስ ቅድሚ ምግላጹ ከም ኣካል መደርኡ ኣብ ኢትዮጵያ ለውጢ ከም ዝተኻየደን ወያነን ኣሸቀልቱን ጌም ኦቨር ከም ዝተባህሉን መደረ ብዙሓት ኣሪሕኩም ዝጥሙቱ ለባማት ኣብ መደረ ፕሬዚደንት ኢሳያስ ኣብ መትኩናትን ሰላምን ኣስተብሂልና ክብሉ እንከለዉ ምስ ኢትዮጵያ ተዓሪቕናን ምስ ወያነ ቅርሕንትና ክንቅጽል ኢና ዘስምዕ ዘረባ ፕሬዚደንት ኢሳያስ ንኤርትራን ዞባ ቀርኒ ኣፍሪቃን ናብ ሰሓላለኸን ኣዕናውን ኣንፈታት ዝወስድ እምበር ናብ ሰላም ዘብጽሕ ዘይምዃኑ ስክፍተታቶም ምግላጽ ጀሚሮም ነይሮም እንተኾነ ኣብ 27 ሰነ 2018 ብየማነ ገብረኣብን ዑስማን ሳልሕን ዝተመርሐ ልኡኽ ኤርትራ ናብ ኣዲስ ኣበባ ድሕሪ ምጽሑ ዝሰዓበ ዕልልታን ፈንጠዝያን ነዞም ድምፅታት ክሰማዕ ኣይከኣለን ጥራይ ዘይኮነ እቲ ዘቃለበሎም ውሕድ ህዝቢ እውን ከም ሓሳዳትን ጸረ ሰላምን ክቆጽሮም ግዜ ኣይወሰደን 8 ሐምለ ቀዳማይ ሚኒስተር ኣባ ኣሕመድ ናብ ኣስመራ በረረ ንዓመታት ሰላም ተነፊግዎ ኢትዮጵያ ከይትወረካ እናተባህለ ኣብ ድፋዕ ሰፈረ ዝተኣስረ ዝተሰደ ሕጉዝ ተመንጠለ መሰሉ ዝተነፍገ ህዝቢ ኤርትራ ሕሰሙ ብሰላም ከም ዘብቃ ዓሚኑ ንመራሕናይታ ክሳብ ቅድሚ ገለ መዓልታት ጸላኢትካ ተባሂላ ክትንገሮ ጽንዓት ኢትዮጵያ ንምቕባል ባንዴራ ክልቲኣተን ሃገራት ተኸልኪሉ ኣብ ጎደናታት ኣስመራ ተሰለፈ ዓለለ ዘመረ ሰሓቐ ሳዕስዐ ኣይጸንሐን ክልተ መዓልታት ድሒሩ ፕሬዚደንት ኢሳያስ ኣፈወርቂ ናብ ኣዲስ ኣበባ ድሕሪ ኩናት ኢትዮ ኤርትራ ኣብ ዝገበሮ ፈላም ምብጻሕ እውን ጎደናታት ኣዲስ ኣበባ ብህዝቢ ዓለቕሊቑ ነፍሲ ወከፍ ኩርናዕ ብደስታ ነፍሲ ወከፍ ከንፈር ብፍሽኽታ ነፍሲ ወከፍ ኣእዳው ብጣቂዒት ህዝቢ ኣዲስ ኣበባ ድማ ይሱ ይሱ ብዝብል ድምፅን ንሰላም ብዝሰብኽ መዝሙርን ዕልልታን ተቐበሎ ካብን ናብን ምብፅጻሓት ተደጋገመ ኣብ ፈቆዳ ኣዳራሻት ተደርፈ የእዳው መራሕቲ ኣበይ ኣዳራሻት ብርጭቆታት ችርፍ ተባሃለ ኤምባስታት ተኸፍተ ዶባት ተራሕወ ን20 ዓመታት ተራሒቑ ዝጸንሐ ህዝቢ ተሓቋቖፈ ን20 ዓመታት ተባታቲኑ ዝጸንሐ ቤተሰብ ተኣኻኸበ ን20 ዓመታት ክትሓላሉ ዝጸንሐ ሰራዊት ልፋዕ ሓድሕዱ ተሳጊሩ ሓቢሩ መረሸ ዓለም ኣገናዕ በለት ህዝቢ እፎይ በለ ንግዚኡ ሰላም ዝተረኽበት መሰለት ከም መርኣያ ናይዚ ኢሳያስን ኣብን ናብ ሰዑድያ ተጸዊዖም ናይ ገንዘብን መዳልያን ጉንዖ ድሕሪ ምውሳድ መራሒ ኢትዮጵያ ኣብይ ኣሕመድ ኣብ ሽወደን ተጸዊዑ ስለ ሰላም ኖቤል ተሸለመ ሰላም ግን ነዊሕ ኣይቀጸለትን ቀርንላም ፈሊኻ ሰላም ስለ ዘየለ ዝሰዓበ መገሻታት ፕሬዚደንት ኤርትራ ንመጎራብቱ ትግራይ ነጢሩ ናብ ጎንደርን ኣዋሳን ምሳበለ ስግኣት ክዝራእ ጀመረ ዶብ ምርሓው ንዓመታት ኣብታ ተስፋ ሰኣኑላ ኤርትራ ተዓጽዮም ኣሰጋገርቲ ዶብ ክጽበዩ ጸንሑ ኤርትራውያን መንእሰያት ብኣሽሓት ናብ ኢትዮጵያ ተሰዱ ንምግቶኦም ዳግም ዶብ ተዓጽወ ንግዚኡ ኤርትራ ብሓገዝ ኢትዮጵያ ካብ ኣትያቶ ጸንሐት ዓዘቕቲ ማዕቀባትን ኣህጉራዊ ተነጽሎታትን ተጋላገለት መራሕቲ ቀርኒ ኣፍሪቃ በብሪጋና ተጸውዑን እናተኣከቡን ተሳእሉ ፕሬዚደንትታት ሶማል ጅቡትን ደቡብ ሱዳንን ኣብ ኣስመራን ኣዲስ ኣበባን እናተዓደሙ እንሓንሳብ ፈረስ ካልእ እዋን ስእሊ ተሸላለሙ ተናኣዱ ብድሕሪ መጋረጃዚ ስማዊ ሰላም ግን ውሽጣዊ ርጋት ኢትዮጵያ ክናወጥ ጀመረ ተኣሪመ ብምባል ምሕረት ህዝቢ ሓቲቱ ንኣባ ኣሕመድ ናብ ስልጣን ብምምጻእ ለውጢ የካይዳ ኣለኹ ዝበለ ገዛእ ሰልፊ ይወደግ ነቕዓቱ ምጽጋን ተሳእኖ ናይዚ ምልክት ኣብ ልዕሊ ቀዳማይ ሚኒስተር ኣባ ኣሕመድ ፈተነ ቅጽለት ተኻይደ ኣቢ ቅጽለት ፈቲኖም ለይኑ ዝበሎም ሓይልታት የቀንጅቦች ኢሉ ክጽዋዕ እንከሎ ብብዙሓት ወገናት እቶም ኢሳያስ ጌም ኦቨር ዝበሎም ሓይልታት እዮም ተባህለ ኢሳያስ ንትግራይ ረጊጹ ክመሓላለፍ መራሕቲ ህወሓት ኢሳያስ ኩለንትናዊ ሰላም ከምጽእ ክልምኑ ሓደ ዓመት ድሕሪ ምሕላፎም ቀዳመይቲ ናይ ድሕረ ሰላም ሰነ ደበኽ በለት
أبدا هوكتنيا سنة نايكلتشن عسر جعتن أب كل الأمحرة علوة منجس تخايدو تبهله ولا كوا كل لاو منجس قلبيتهم انت يكروه حاسبهم زبل حتو انت زي تملسه اتعلوا أسعبهم استبهله سنسلاتاوي شبراو أثلتات تأساسيرو جن يتماجور شوم سراويت إثيوبيا نبر جنرال سعر مكنن تقتله ناي كل التجراي جزاء ودب هو حتن بأبا أحمد مرح فدرلاو منجسن أو حد مكساساتو سلام أب عمتا زيادة كتنافق جمرت ፖለቲከኛታት ትግራይን ኢትዮጵያን ዝምድና ሃገሮም ምስ ኤርትራ መዋቕራውን ሕጋውን መልክዕ ክሕፀውዑ ሰላም ኢትዮ ኤርትራ ምሕዝነት ክልተ ሃገራት ዘይኮነ ዕርክነት ክልተ መራሕተን ጥራይ ከይከውን ስግኣት በዝሐ ነዊሕ ኣይጸንሐን በዝን ካልእን ምኽንያታት ክሕመስ ኣብ ጸንሐ ፖለቲካ ኢትዮጵያ ገዛእ ውድቡ ነበር ይህወደግ ተፋቲሑ ብልጽግና ተወልደ ህወሓት ኣይፋልኒ ብልጽግና ብምባል ካብ ፖለቲካ ፌደራል ከንሳሕብን ኣብ ውሽጢ ትግራይ ዱልዱል ፖለቲካውን ወታደራውን ቅልጽም ካህንጥ ጀመረ መራሕቲ መንግስታት ኤርትራን ኢትዮጵያን ውን ኣስመራ ኣዲስ ኣበባና ተመላለሱ ውጽኢቱን ምኽንያቱን ዘይፍለጥ ዘተን ምብጽሓን ክገብሩን ወታደራዊ ምርኢታት ከካይዱን ጀመሩ ኣብ መንጎዚ ናይ ወጥርን ዘይምትእማን እዋናት ሰላም ተረሲዓ ተረፈት ድሕሪ 20 ዓመት ንፈለማ እዋን ዝተረኸበ ህዝብታት ዶቡ ተዓጽዎ ንዝሓሸ ናብራ ለውጢ ዝጠለበ ህዝቢ ኢትዮጵያ ትማልኡ ዘናፍቕ ሕሰም ተመጠወሉ ህዝቢ ኤርትራ ዳግም ኣብ ዕጽዋ ኣተወ ወታደር ዳግም ኣብ ሰፍሐ ድፋዕ ሰፈረ ተራይ ብዘይፈልጥ ኣገባብ ሰላም ደበና ኩናት ወለደት እዚ ጥራይ ግን ኣይነበረን ኣብ መወዳእታ ዓመተ 2019 ዝተኸስተ ለበዳ ኮሮና ቫይረስ ዓለም ርያቶ ናብ ዘይትፈልጥ ዕጽዋ ከም ተመርሕ ገበራ ቁጠባ ሃገራት ዓንዩ ወዲ ሰብ ጽንተቱ ዝኣኸለሉ ግዜ ከይኮን ተሰገ ኣብ መንጎዚ ኢትዮጵያውያን ምርጫ ክካየድ ኣለዎ ኣይፋል ይጽናሕ ባ ናብ ዝብል ክትዕ ተገምዑ ህወሓትን ተቃምቲ ውድባትን ኢትዮጵያ ምርጫ ምስ ዘይካየድ ሕጋውነት ማእከላይ መንግስቲ ኢትዮጵያ ብመሰረት ቋም ስለ ዘብቅዕ ስልጣን ኣባ ኣሕመድ ከም ዘይቅበሉ ገለጹ ኣብ መንጎ ፌደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን ዝነበረ ፖለቲካዊ ምክራራት ሰማይ ዓሪጉ ሓደ ነቲ ካልእ ክዝልፍን ብቁሉዕ ናብ ገነፃዊ ስጉምቲ ከም ዘምርሑ ከፈራርሁን ጀመሩ ሰላማዊ ሽምግልና ምስራሕ ሰኣነ ተቃምቲ ውድባት ኢትዮጵያ ገለን ምስ ኣቢ ገለን ምስ ህወሓት ወጊኖም ኣብ ምግምማዕ ኣተው ዓለም ሃማን ቀልባን ብለበዳ ኮሮና ተሰሊቡ ፈውስና ናደይት ኢትዮጵያ ኣብ ሕድሕዳዊ ምውንጃል ተጸሚዳ ሕማማ ባእሰ ኣብ ከም ዝኣመሰለ ዘይርጉጽ እዋናት ድማ እያ ካልሰይ ሰነ ጠበሽ ዝበለት ንበዓል ነጎዳ ሓዊ ደቡሶ ከም ዝበሃል ብቁሉብ ጸንሐ ፖለቲካ ኢትዮጵያ ምርኡይ ናይ ኦሮሞ ድምፃውን ተቃዋሚ መንግስቲ ነበር ድምፃዊ ሃጫሉ ሁንዴሳ ተቐትለ ህዝባዊ ምልዕዓላት ሓይሉ ሃገር ብሰንሰለት ተቃውሞታት ተናወጸት ኣብ ምፍኽኻር ጸንሑ ፖለቲካውያን ሓይልታት ኢትዮጵያ ግጭቶም ናብ ዝለዓለ ደረጃ ምርሐ መንግስቲ ኢትዮጵያ ኣባላትን መሪሕነታትን ዝተፈላለዩ ፖለቲካውያን ውድባት ኢትዮጵያ ኣሰረ ፖለቲከኛታት ልደታ ኣያሌው ጀዋር መሐመድ እስክንድር ነጋን በቀለ ገርባን ዝርከቦም ኣባላት ብምእሳር ብልጽግና ብሓደ እዋን ዓብላል ቦታ ሓዘ ካብ ተቃምቲ ውድባት እቲ ዝዓበየ ኮስኪሱ ዘዕብዮን ዝያዳ ዘስግኦን ህወሓት ግን ተሪፉ ነይሩ ህወሓት ንምንዋሕ ምርጫ ተቃይሙ بمسارات حق منجس إثيوبيا ناجزار رسو كلها ومرجع خمسة كاير حبره إذا وسانة ببايت وكلت حزبي كل التجري صدقة بايت وكلت حزبي إثيوبيا بوجنو نمنو واحد مرجع أزرقف وسانة صدقة إثيوبيا أبكلته حق منجس أو كلنا زلون بايتو تاتن منجس تاتن مالت كل لون فدرالون أكلات زل علوه حقهم وتراتوت منجس إثيوبيا كفاءات بورد مرسى إثيوبيا وسعي زكاير مرجع حقه خمسة كون بمحبر بايتو وكلت حزب زحلفو وسانن من كل خال نحيلو سقوم تخمز وسد أدنكغه إزي عجبو كل لاو منجس تجرايجن عوز بولو بين أو كل لاو مرجع بمكبر هو حد بعبلا القطر 5 عوت اللفلته فدرالو منجستي نسقايده مرجع زي حقاو بمبال قبل على كل التجراي ناي باجتن كالن معقبات أمبره أبتي جديتي عندما مخرن محزن قدام مصر إثيوبيا زنبره بريزيدنت هاجر إيرترا إسياس أفوركي معدون ملقاس بعد ما قدام مصر إثيوبيا ناي سلسة معلتات عدة مقبار بعسر تخلت تكمتي كلتشان إسران ناب إثيوبيا خمر رحم كله عثمان صالحن يمان جبرابن مرخ تحزم ناب سودان وفرو إسياس أبنا إثيوبيا أنا حتو كم تنقدم مينستر أبا أحمد نام معسكر سوا زاويرو وتهدروا من قرارات إيرترا زرعيو نسوم بقدو ناب كم بعد ميتيك زامسلو تانكتات كي ترف زفريو تكالاتن كم إنسا زامسلو سلايو تكنولوجي إثيوبيا زقوازا صارو تقواماتن دحر مبصحو نقولتي نقوداي كرنا أفريقيا يكاتات ليز بالسب ناي معالتات حتومبر بنات زي ترف مخانو بروح كونه كونه دما دحري مبصحي سياسة أفوركي أب صعبا 10 شعات معالتات مالت أب 3 حدار كلتشان إسران هو عاد نتاناي فلمات إيت بمتقاس أب لعلتي أب تقرأ عسكرو زنبرة بسمين إز زفلت تراويت إثيوبيا متكعت غيومرة فينا صعبة
ኤርትራ ካብ ኩናት ሃዲሞም ዝመጹ ወተሃደራት ኢትዮጵያ ተቐበለት። ሓይልታት ትግራይ ኤርትራ ኣብቲ ኩናት ምስታፋ ክኸሱ እንከለዉ ኤርትራ ሕጹብ ኢደይ ከም ጲላጦስ ክትብል ምትእትታዋ ኸሓደት። ኢትዮጵያ ንሰራዊት ኤርትራ ኣይዓደምኩም በለት። ሓይልታት ትግራይ ናብ ኣስመራ ደብደቡ። ሰራዊት ምክልኻል ኤርትራ ኣብ ከተማታት ትግራይን ኣምሓራን ተራእዩ። ዕምሪ ሰላም ኣብ 2 ዓመት ተረስዐ። ትግራዎት ኤርትራውያን ሻዕብያኩም ሓዙልና እናበሉ ኣብ ከተማታት ኤውሮጳ ናይ ተቃውሞ ሰልፊ ገይሮም እንክምህለሉ ካልኦት ኢትዮጵያውያን ገብርኤል ጁንታውን ኣጥፋልን እናበሉ ከተማታት ኢትዮጵያ ኣዕለቕለቐ። ህወሓት ብድሮናት ቱርክን ኢማራትን እናተሃድነ ወተሃደራት ኤርትራ ኢትዮጵያን ሶማልን እናተኸብከበ በረኻ ሰፈረ። ኢትዮጵያ ተዓዊተ በለት። ኤርትራ ህወሓት ጠፊኣ ኣወጀት። ህወሓት ኣብ በረኻታት ትግራይ ድምፂ ኣጥፍአት። ግን ካብ በረኻታት ተላዒላ ኩናት ቀጸለት። ኤርትራ ብኣህጉራዊ ማሕበረሰብ ዓለም ክሰምዖም ብዘጸገሙ ገበናት ኩናት ምስ ተኸሰት ህላውነት ኣብ ኢትዮጵያ ከም ሓበላ ዓይኒ ዘይሕባእ ኮይኑ ሃገራት ልኡኽ ድሕሪ ልኡኽ ሰዲደን ብምልማል ምስ ቀበጻ እገዳ ሰዓበ። ኤርትራን ኢትዮጵያን ተሳታፍነት ኤርትራ ኣብቲ ኩናት ኣመና። እቲ ሃለዋ ደቁ ክሓትት ዘይፍቀዶ ህዝቢ ኤርትራ ንልዕሊ ዓመት ርእዩ ረኣኻን ሰሚዑ ወይ ሰማዕካን ክበሃሉ ዝቐነየ ኩናት ሃንደበት ተነግሮ። ሕጂ እውን ኩናት ቀጸለ። ሕጂ እውን ምክሳስ ቀጸለ። ሕጂ እውን ሰላም በረረት። ብሓደ ድምፂ ብበበይኑ ቋንቋ ሰላም ዝምሩ ድምፃውያን ሓደ መንደላይ ክብል ካልእ ኣይሰምዕነ፣ ሓደ በለው ክብል ካልእ ነቓዕብር ኣለና በሉ መልሓሶም ቀይሮም ንኩናት ሰብኹ። ህዝቢ ኤርትራ ክተት ተባህለ። ናበይ ንዝብል ሕቶ ድማ ንኤርትራ ተገድፈ። መራኸቢ ብዙሃን ሕጂ እውን ቦቶም ንልዕሊ ርብዒ ዘመን ካልእ ቃላት ዘይፈልጡ ጋዜጠኛታት ተባሕተ። ሕጂ እውን እዝንን ዓይንን ህዝቢ ብወያነን ስርዓት ወያነን ዝብል ዝበለየ ዜማ ክዕፈን ተገብረ። ኣብ ከምዚ እዋንያ ድማ ሳልሰይት ዘነ ድባቕ ዝበለት። መራሕቲ ተቋምቲ ውድባት በዝንበትን ምኽንያታት ኣሲሩ ሓያሎ ዓበይቲ ተቋምቲ ውድባት ኣብ ፖለቲካዊ ናጽነትና ዝተገፈሉ ስማዊ ምርጫ ኣይንሳተፍን ኢሎም ኣብ ዝኣደምሉ እዋን መንግስቲ ብልጽግና ሃንደበት ምርጫ ጌረስ ተዓዊተ እኳ ኢሉ ኣብ ስልጣን ኣራጠጠ። ቅድሚኡ ግን ካብ ዝተፈላለዩ ወገናት ናይቲ ሃገር ሰራዊት ኤርትራ ካብ መሬት ኢትዮጵያ ንኽወፅእ ይቐርበሉን ዝነበረ ሕቶታት ክምልስ ነበሮ። በዚ ድማ ሰራዊት ኤርትራ ተሳታፍነቱ ንኸብቅዕ ተወሰነ። ኣብቲ ዝተፈላለዩ መራሕቲ ሃገራት ኣፍሪቃ ዝተረኽብሉ ኣብታ ብሓደ ሸነኻ ኩናት ብኻልእ ሸነኻ ጥሜት ዝወቕዓ ከተማታታን ህዝባን ብኽብሪ መነባብሮ ዝተሰቐየ ሃገር ሚልዮናት ፈሲስዎ ዝተደገሰ ጽምብል በዓለ ሹመት ኣባ ኣሕመድ ዝበቖረት ኤርትራ ዓይነት ዓዛብ ዝሓበት። ገሊኣቶም ኣብ መንጎ ኣብን ኢሳያስን ጸንሐ ዝምድና እናዛሕተለ ክመጽእ ምጽንሑ ክገልጹ እንከለዉ ካልኦት ድማ ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ 10 ዓመታት እኩባት መራሕቲ ዝተሓሰመሉ ፎብያ ኣልዓሉ። ዝኾነ ኮይኑ ኣብ ሳልሳይ ሰነ ማለት ሰነ 2021 መንግስቲ ኢትዮጵያ ቤናዊ ምቁራት ተኽሲ ክእውጅ እንከሎ ድሮ ምስ ግብፂ ብጉዳይ ዲጋ ህዳሴ ምስ ሱዳን ብጉዳይ ዶባት ኣልፋሽጋ እናተጓነጸ ብህወሓት ድማ ከበድቲ ክሳራታት ክወርዶ ጀሚሩ ነበረ። ኣብዛ ሰነ ዝተፈጸመ ካልእ ጉዳይ እቲ ጠፊኡ እናተባህለ መዋዘይ ኮይኑ ዝኸረመ ህወሓት ወፍሪ ኣሉላ ኣባነጋ ብዝሰመዮ ወተሃደራዊ ስርሒታት ዝተፈላለየ ሰፊሕ መሬት ክሕዝ ምጅማሩ እዩ። ኣብዚ ኣገራሚ ቁልጡፍ ወተሃደራዊ ምዕባለታት ዝተረኣየሉ ወርሒ ሰነ 2021 ሓይልታት ትግራይ ንመቐለ ደጊሞም ተቆጻጸሩ። መንግስቲ ኢትዮጵያ ንነገር እኳ ብዘጸግም መልክዕ ከተማ ድሕሪ ከተማ እናረከበ ክወፅእ እንከሎ ሃገር ሰራዊት ኤርትራ ይኹን ሶማል ትንፋስ ከልብሶ ኣይከኣለን። በዚ ድማ ከም ሓመድ ተበቲኑ ዝተባህለ ህወሓት ኣብ 28 ሰነ 2021 ዓመተ ምህረት ንከተማ መቐለ ተቆጻጺሩ ኣብ መንበረ ስልጣኑ ኩድጭ ድሕሪ ምባሉ ወዲቕናስ ሓመድ ልሒስና ተንሲእና በለ። ዝቐጸለ ወርሓት ቁልጡፍ ገዝጋዝ ሰራዊት ትግራይ ዝተረኣየለን ክኾና እንከለዋ ኣብ መንጎ ኣብን ኢሳያስን ዝነበረ ዝምድናታት ብፍጥነት ሮኬት ዘንቆልቆለሉ እዩ ነይሩ። ህወሓት ኣብ ገማግም ኣዲስ ኣበባ በፂሑ መንግስቲ ኣብይ ኣብ ውጥረት ተሸሚሙ ቀዳማይ ሚኒስትር ኢትዮጵያ ቤተ መንግስቱ ገዲፉ ኣብ ድፋዕ ክሰፍር እንከሎ ማሕበረሰብ ዓለም ኣርከበ። ንወተሃደራት ህወሓት ንድሕሪት ተኣምሊሱ ደተ ሰላም ንኽጅመር ዕቱብ ስጉምትታት ብምውሳድ ነታ ንቓጸሎ ኢትዮጵያ ነዳዲ ደፊኣትሉ ዝበላ ኤርትራ እገዳ መጠወላ። መንግስቲ ኤርትራ ከም ቀደሙ ምስ ዓለም ኮርየ። ማዕከናት ዜና ኤርትራ ናብቲ ቅድሚ ሰማያዊ ሰላም 2018 ዝነበሮ ተመሊሰን ናይ ተጠሊምናን ተዓዊትናን ዝብል መደባት ኣጋዋሓ። እቲ ተስፉ ክጽልሚ ዝተፈርደ ህዝቢ፣ እቲ ገንሸል ኩናትን ድፋዕን ክኸውን ዝተፈርደ ወተሃደር ኣብ ዘይፈልጦን ዘይምልከቶን ኩናት ኣትዩ ደሙ ምስ ከፈለ ኩራዕ ዝብል ዜማ ተወላዓሉ። ብምንታይ ንኩራዕ ዝብል ሕቶ ብዙሓት ግን መልሱ ግድል እዩ። እታ ሰነ እውን ከም ኩለን ሰናታት ሓለፈት። ውልዕ ጥፍእ ብዝብል ድምፂ ኩናት ተሰንያ ኣህጉራውያን ሲቪካውያን ማሕበራት ሓደ ድሕሪ ካልእ ናይ ጃምላዊ ቅትለት፣ ዓመፅ፣ ዘረፋን ካልእ ገበናት ኩናትን ጸብጻብ ከቕርቡ ተጻረርቲ ሓይልታት ክቑዕዱን ክዋናጀሉን ኣህጉራዊ ማሕበረሰብ እገዳ ክውስንን ተወሳኺ መርገጺታት ክወስድን ሰነ ሓለፈት። ናይ ሎሚ ሰነ ግን ንኢትዮጵያውያን ሶማላውያንን ዝሓሸት ትመስል።
كميسي أبز حلفة قنبوت حزب الصومال نمشارخ تأبن إسياسن زنبرة محمد فرماجو فانيو حدش بريزيدنت قبلهم كله أوشت زين 4 سنوات البريزيدنت عمر حسن البشير كابسلت أم فنجيلو بومدا حدش منجس زمسرته حزب السودان ولا كواز طلبوا لوطي بسنك تحلاوي يمثلوا ناب سلطان زمسه وتهدراو ججله تحديقو أبسل كنتلو مس إثيوبيا بسنك دوبات الفاشقة تجميرو صنحة دماو ججت ولع تفقي بالنتلون لديكتاتوراو منجستي عمر حسن البشير بمقلاين سودان صنحة قراو عدات سريزو كم مزقب أشبرت هاجرات محكا خاقن كم عوض عصرلو مريحنت كل التقراي سواد أثره وحتن نيتوبيا زمرح زولو منجست بالسقنانون دحر بزح تمحصنا مفراهن محبر سب علم بزعبا سلام نمزتاي هو حد لوخ ممزازو كفلت انكلو فدرالو منجستون بمكتل قدامي منستر قدايات وصان أتو دمك أمكونن زمرح وجل خمزة آيسة نبارلاما هاجرو حبيرو له أبزي لعلو استراتيجيكاوي أقداسنت كمزلوز نقرلو سوا قرنا أفريكا عبيت حالتات عالمنا مالت تشاينا أوروبا حبرتن أمريكان انتلاي ودب حبرات هاجرات نناي جزاروسهم فلو لوخ كموزن كلو كأننا سلام ملأختنيا كخون استحريقن لوخ أبون بر أفريكا وحبرت بريزيدنت نيجيريا نبر وليسنغون أوباسانجوني ولا كوافرس عرا أوباسانجو نتقراين إثيوبيان زكرار بيمسل منقس إثيوبيا أفريكا وحبرت كزاتيو كمزدلي كجلسن كله هو حد جن أفريكا وحبرت نفدرالو منقس سلازدالو بمنغونينت كينيا كزات خمزدلي حبر أبزته قداي بإرتران كل الأمحران سقبتو جزءات تجراي مساحة حالتات مكل خال تجراي بعبي دما مساحة تجراي كم كل اللو كم هاجر زبلو كبت تحطوتات تجتيرهم يركبوا أفكنا تجراي كبي تسات فوزنا برا إرتراجن كما أد سلام إثيوبيا من مليسا إن رحقت تخيل كم زلا تكس دحرتي نورر روسيا قبل على يوكرين مخنان أبسا خيدا أخيبا ودب حورات حجرات أبغوني إنباغنا نوان منجستات سوريا سمين كوريا بيلاروس بمقام روسيا بمدقاف مسرع زرعين أب عين محبر سب عالم ذاتون منجس إترا فجون كم قدم مس إثيوبيان من العالم كوريو أب قدا إثيوبيا هناس تران خصات زغرب العدم نسيجو أب داقم تنسلو آتي ركب أبزا تسفا سلام إيتو إرترا رابع عموتو زرقس الله سنة چاينا نهاجرات كرنا أفريقيا كيبا بقدا سلام ززارة ربطو المرخون كسات فيلو زبقرة انكو منجستي إرترا كوينو بأنصار بزحات كم زبلون تخينو نحيلتات أمحرا حيزو أبزغص البوليتيكاوي هيوات إثيوبيا ناي زراقيتو تران مسوات أنكي رخم زبلي قلس زغونا قينو حزب قرن أفريكا دحرتي أبكلتشان 18 ساعة سلام أبسع 4 عامتات كاب حمام حرس زقفة كأنزان كلولاون أم حلاف ركب زي حاليلو بوليتيكانيات دقو زهلقو حزب قرن أفريكا بفلاي دما حزب إرتران إثيوبيان حجون بدرفتاتن مدرتاتن إنا تتأبرا نحال حدو قوادا تفريدو له والقاو قرحنتي مرحنت بلسقنان هو حتن أبي إثيوبيا زغتلو كلن تناوعن وزقن سبسب ورام حران أورومون كسقعو أبستفالالي أخفالات تهاجر زقو زلو قجت دكاس كخلو فقرا خوينات كسيوفو بقوندو دما عركنت بريزيدنت إرترا كحسامون بري كميسي منقص أبا أحمد يخون إثيوبيا مس بريزيدنت إسياس أفورك بمعراخ زروخبو فايدا عدماو تنصلون مبتتانجز أحقورومن مخانو بريلوم سلزلو بوغن إرترا حجون صلاة مفتار كأصل مخانو زر ملكتات أيتسانن سم ويانا كم معكنا زيناتات تقراين إثيوبيان لعلي كدقاقم زوعللن معكنا زينة إرترا نوق موفارو نزيت نقرو هزبي معواتو خنقرا ويانا خمس قبر زبل نزحوي قسلي داقم كركس حب سعر سعري تسأميدا نركبا حزبتات إرتران إثيوبيان دحرت أمتنا الكاز تبهلو سلام أب تاريخ مدارك تزير كوبو كينات عنوة حسامن ريلو بفلاي دما إرترا كي تحتتت كتماتات إثيوبيان معكاب زسستو دم دكا كم تستبهلو نهو واحد كتفاي تخالن والقاو حنا بريزيدنت إسياس أبلع هو واحد كساب زروي كندي دم بحج خفاسسيو حزبه قنبار المجمرة جيزي بتاريخو بزرب شجرات مفتاح كساب زمهار كندي هلكيت كسعبي ويانا نمكومات عمر كندي من إسيات أبدفعو كتأفيو ورق سلام بمولو صباقة أخساب تمسه كندي تسفان عدلن كباخنيو تبلو حتو تاتقن حجون عيني تنسنة كم تفتحهم أي تفلتن